ሰላም ሰላም፣ ሎሚ ከዓ ሒዝናልኩም መፂና ዘለና ከመይ ጌርና ቪውስ ወይ ሳብስክራይብ ብቐሊል ክንረክብ ንኽእል ዝብል ቴማ ሒዘልኩም መፂአ ኣለኹ። ናብኡ ከብለኩም ብቐዳምነት ግን ነዛ ቻነል ሓደሽቲ ዝኾንኩም ሳብስክራይብ ብምባል ተሓባበሩና ንምሕፀን። ሕራይ ናብኡ ክወስደኩም እየ። መጀመርያ ናብቲ ፕለይ ስቶር ብምኻድ ኣብዚ ከምዛ ኣብዛ ቀዳመይቲ ዘላ ትርእይዋ ዘለኹም ዩ ቻነል ትብል ዘላ ናብኣ ከምኡ ኢልና ንፅሕፍ። ድሕሪኡ ኣነ ድሮ ሪድያ ስለ ዝኾንኩ እንኮላ መፂኣ ኣላ። ድሕሪኡ ከምዚ ኢልና ዳውንሎድ ምስ ገበርናያ ኦፐን ንብላ። ከምዚ ኢላ ምስ መፀትልና ኔክስት ኔክስት ንብላ። ኣብዚ ፊኒሽን ዝብል ንጥውቕ። ሽዑ ኣብ መወዳእታ ከምዚ ኣምሲላ ክትከፍተልና። ሽዑ ምስቲ ናትኩም ጉግል ኣካውንት ማለት እዩ፣ ምስቲ ናይ ዩቱብ ምስኡ ፈርቢንደን ክትወሃሃድ እያ ማለት እዩ። ካብኡ ክሊክ ምስ ገበርና ከምዚ ኢሉ ክመፀና፣ እቲ ናትና ኢሜይልና ሪሽቲክ ቅኑዕ እንተኾይኑ ረኺብናዮ ናብኡ ንጥውቕ፣ ናብታ ደሊናያ ዘለና ቻነል ማለት እዩ። ብሓፈሻ እቲ ናትኩም ጉግል ዩቱብ ጂሜይል እንተኾይኑ ማለት እዩ፣ ናብቲ ጂሜይልኩም ምስ ሃብኩማ ከምዚ ኢላ ክትከፍተልኩም እያ። ኣብዚ ከምዚ ኢላ ምስ ከፈተትልና ኣብ ታሕቲ ትርእይዎ እንተለኹም ማለት እዩ፣ ቪውስ ዝብል ኣሎ፣ ሳብስክራይብ ዝብል ኣሎ፣ ላይክስ ዝብል ከዓ ኣሎ። ሕጂ ንሕና ደሊና ዘለና ቪውስ እንተኾይኑ ኣብ ቪውስ ኣሎ። ሕጂ ንሕና ደሊና ዘለና ከምዚ ኢላ ምስ ከፈተት ድሕሪኡ ከባቢ 212 ሰከንድ ክንፅበ ኢና ማለት እዩ። 212 ሰከንድ ኣቢሉ ክንፅበ ኢና፣ ዳርጋ 4 ደቂቕ ገለ ዝዓይነት ማለት እዩ፣ 3 ደቂቕን ገለን ገለ ከምኡ ማለት እዩ። ኣብዚ ሲ ኣናዘር ተልና ከዓ ካልእ ክመፀና እዩ። ሕጂ ረእይዋ እዚኣ 57 ሚኒት ይብላ ኣሎ፣ እባ ሰከንድ ይብላ ኣሎ። ከምዚ ጌርና እንተጠዊቕናያ እዚአን ከምዚ እናበላ እናጎደላ ይኸዳ ማለት እዩ። 53፣ 52፣ 51፣ 50 እናበለት ክሳብቲ ትውዳእ ትፅበ። ድሕሪኡ እዚ 48 ዝብል ዘሎ ኣብዚ ላዕሊ ማለት እዩ። ሕጂ ኣነ ኣብዚ ናተይ ካልእ እዩ ዘሎ። ልክዕ ብዙሕ ስለ ዝተጠቀምኩ ክትገዝእ እውን ትኽእል ኢኻ። ኣነ ዘርእየኩም ዘለኹ ምኽንያት እዚኣ ቻነል እዚኣ ብናተይ ሞባይል ኣይኮንኩን ዘርእየኩም ዘለኹ። ኣብዚ ሕጂ ብዙሕ ስለ ዝተጠቀመ እዚ ሰብ እውን ስለ ዝገዝአ ከባቢ 2 ዩሮ ገይሩ ከባቢ 4000 ደቂቕ ገለመለ ገዚኡ ማለት እዩ። ከምኡ እውን ክትገዝእ ትኽእል ኢኻ። ክሳብ ቪውስ ከም ዝደለኻዮ ቪውስ ሕስር ዝበለ እዩ፣ ሳብስክራይብ ከዓ ክብር ዝበለ እዩ። ሕጂ እውን ብነፃ ግን ክትጥቀም ከምዚ ጌርካ ክትጥቀም ክትእክብ ትኽእል ኢኻ። ከምዚ ኢሉ እቲ ሚኒት ምስ ወደአት እቲ 48 ዝፀንሐ ሴቭ ኮይኑ ኣሎ ማለት እዩ። ኣብ ላዕሊ ሴቭ እናኾነ ይኸይድ። ሕጂ ኣብዚኣ የርእየኩም ዘሎ ማይነስ ኣሎ ናይዚ ወዲ፣ ግን ብሓፈሻ ከምዚ እናበለ ኣብዚ ላዕሊ ቁፅሪ እናወሰኸልካ እናወሰኸልካ ይኸይድ ማለት እዩ። ሳብስክራይብስ ክንከይድ ተኾይና ከዓ ኣብ ሳብስክራይብ ንጥውቕ ምሽ ከምዚ ጌርና ምስ ከፈትና ከምዚ ኢሉ ክመፀና እዩ። ከምዚ ኢሉ ምስ መፃና ኣብዚ ሳብስክራይብ ዝብል ዘሎ ኣብኡ ኢና ክንሃርም። ኣብኡ ምስ ሃረምና ኦኬ፣ ኣብዚ ሳብስክራይብ ዝብል ምስ ሃረምና ከምዚ ኢሉ ክመፀና እዩ ማለት እዩ። 90 ሰከንድ ከም እናበለ እናጎደለ ይኸይድ እዩ። ድሕሪኡ ግን ኣብዚ ክትርድእዎ ዘለኩም እዚኣ ምስ ተወደአት፣ እዚአን 80 ገለ መለ ትብል ዘላ ምስ ተወደአት ናይ ግድን ኣብዚ ክትገብርዎ ዘለኩም ነገራት ኣሎ ማለት እዩ። ቀዳምነት ኣብዚ ሳብስክራይብ ክትገብሩ ኢኹም። ትመፀና እያ ሓንሳብ እሞ ብሓፈሻ ብሓደ ኮይና ክንርኢ ኢና። ብሓፈሻ ግን ከምዚ እናገበረት እያ እዚኣ ተርእየኩም። እዚኣ ቪድዮ ምስ ተወደአት እያ እታ ገንዘብ እቲ ናይ ሳብስክራይብ ዕድል ትህበኩም ወይ ከዓ እቲ ናይ ቪውስ ዕድል ትህበኩም ማለት እዩ። እታ ቪድዮ ከይተወደአት እንተጠዊቕኩም ካብኡ ተወፂኹም ወይ ከዓ ካልእ ፕሮግራማት እንተኸፊትኩም ክትህበኩም ኣይትኽእልን እያ። ግን ሓንሳብ ከምዛ ጌርኩም ከፊትኩማ ኮፍ ኢልኩም እንተገዲፍኩማ ካልእ ፕሮግራምኩም እንተገይርኩም እቲ ሚኒት ክትጥውቕዎ ትኽእል እያ። ኣብ ዝወደእትሉ ከዓ ካልኣይ፣ ሳልሳይ፣ ሳልሳይ፣ ራብዓይ እናበልና እናጠዋወቕና ንኸይድ እሞ ሽዑ እቲ ቪውስ እናወሰኸ ይኸይድ። ድሕሪኡ ከመይ ጌርና እቲ ቪውስ ከ ኣብቲ ናትና ከም ዝበዝሕ ክንገብር ንኽእል ዝብል ከዓ ሕጂ ከርእየኩም እየ። እዚኣ ምስ ወደአት ድሮ ሓደ 20 ተሪፍዋ ኣሎ። 10፣ 20። ኣብ ታሕቲ እንታይ ንርኢ ኣለና ሕጂ? ሪተርን ኣፕ ዝብል ዘሎ ኣብኣ ቀዳምነት ነዛ ሳብስክራይብ ምግባር ንኣ እውን ጠዊቕና ኣለና ማለት እዩ። ሕጂ ኣብዚ እንታይ ይብለና ኣሎ? ካልእ ሲ ኣናዘር ክንብለና ካልእ ሳብስክራይብ ዝኾን ክንደሊ ማለት እዩ። ኣብዚ ሳብስክራይብ ዝብል ዘሎ ምስ ጠወቕና ከባቢ 100ን ገለመለን ሚኒት ዘለዎ መፂና። ነዚ ድማ ከምዚ ኢልና ንፅበዮ እሞ እዚ ምስ ተወድአ እዚ 114፣ 113፣ 112 እናበለ እናጎደለ ዝኸይድ ዘሎ ምስ ተወድአ ሽዑ ከምቲ ቀዳመይቲ ዝመፀትና ከምኣ ክትከውን እያ ማለት እዩ። እዚኦም ኣብዚ ዘለዉ ሰባት ከምዚ ናትና እዮም። እዚ ሕጂ ረኣይዎ ንኣብነት ሓደ ኣቦኒ ጥራይ ኣሎ፣ ሓደ ሳብስክራይብ ዝገበርዎ ሰብ ጥራይ ኣሎ ማለት እዩ። እዚ እንታይ ይፅበ ኣሎ ካባና ሳብስክራይብ። እቲኦም ካልእ ከዓ ከምዚ እናበለ እዩ ዝመፆም ማለት እዩ። ንዓና ከዓ ክመፀና ከሎ ኣብቲ ናትና ቪድዮ ሼር ክንገብሮ ከለና ከምዚ ኢሉ ነቶም ካልእ ሰብ መፆም እሞ ነቲ ዩ ቻነል ዝብል ምስ መፆም ንሶም እውን ጠዊቖም ሳብስክራይብ ገብሩና ማለት እዩ። ሕጂ ከዓ ናይዚ ከዓ ሓደ ሳብስክራይብ ኣለዎ ማለት እዩ። ኣብዚ ሳብስክራይብ ብምባል ንሕና እውን ንወፅእ። እዚ ሚኒት ምስ ወደአ ኣብቲ ከምዚ ቀጠልያ ዓይነት ኣምፃእትና ዝፀንሐት ናብኡ ብምጥዋቕ ንወፅእ ማለት እዩ። ኣነ ሕጂ ባክ ኢለ ኣለኹ፣ ምኽንያቱ ካልእ ከርእየኩም ስለ ዝደለኹ ማለት እዩ። ሃራይ ኣብዚ ከዓ ኣለኩም። ኣብዚ ላይክ ኣሎ ከዓ እዚ ናይ ላይክ እዩ። ኣብዚ ናይ ላይክ ከዓ ከምዚ ጌርና ምስ ከፈትናዮ እውን እዚ እውን ከምዚ ኢሉ ይቕፅል ማለት እዩ። 90 ኢሉ ጀሚሩ ርእይዎ፣ 86፣ 85፣ 84፣ 83፣ 82፣ 81፣ 80 እናበለ እናጎደለ ይኸይድ እሞ ድሕሪኡ ኣብ መወዳእታ እንታይ ንገብር? ላይክ ሃሪምና ከዓ ንብኡ ነታ ታሽሙ ምስ መፀትና ከዓ ንጥውቓ ማለት ነታ ሰማያዊት ነታ ቀጠልያ ዓይነት ምስ መፀትና ከዓ ንጥውቓ። ሕጂ ባክ ክብል እየ። ቀልጢፈ ምእንቲ ከርእየኩም ነተን ዘለዋ ኣርኢ ኣርኢ ከብለኩም ማለት እዩ። ሕጂ እዚአን ሰለስተ ኣርእየኩም ኣለኹ። ሓንቲ ቪውስ፣ ሓንቲ ሳብስክራይብ፣ ሓንቲ ከዓ ላይክ ኣርእየኩም ኣለኹ። ሳልሰይቲ ድማ እዚኣ ማለት እዩ። እዚኣ ምሳሌ ዝቐድም ስሞ እንተረዳእኩም ኣኹም ከርእየኩም ኢለ ቀዳመይቲ ቪድዮ ፈቲነ ፀኒሐ። ኣብዚ ከምዚ ኢልና ምስ ፀቐጥና እንታይ ዓይነት ቪድዮ ኢኹም ከተምፅኡ ትደልዩ ማለት እዩ። ኣብዚ ንሃርም። ኣብዚ ምስ ሃረምና እንታይ ከተምፅኣልና? ኣብዚኣ ፕሉስ ዝፀንሐት ኣብኣ ምስ ጠወቕና ኣብዚ ላይክ ዲኻ ደልያ፣ ቪውስ ዲኻ ደልያ፣ ሳብስክራይብ ዲኻ ደልያ ይብለና። ሕጂ ንኣብነት ቪውስ ንብሎ። ሃራይ ኦኬ። ቪውስ ምስ ጠወቕና ኣብዛ ላዕሊ ትሪእዋ ዘለኹም እቲኣ ናትኩም ታሽሙ ንኣብነት ኣብ ዩቲዩብ ንኺድ። ኣብዚ ዩቲዩብ ኣቲና ኣብቲ ማይ ካናል ንኣቱ። እዚ እቲ ናተይ ማለት እዩ። ሕጂ ንኣብነት ኣብዚ ኣቲና ንኣብነት ሕጂ ነዚኣ ክንገብራ እንተደሊና ቪውስ ብዙሕ ክረኣየና እንተደሊና 126 ኣለዋ። ኣብዚኣ ሊንክ ኮፒ ረን ንብላ። ኮፒ ምስ በልናያ ወፂና ናበይ ክንከይድና? ናብኣ ናብዚኣ ሊንክ ሂያ ዝብል ዘሎ ኢንተር ቪድዮ ገለ ዝብል ዘሎ እዚ ሕጂ ፀቐጥና ከምዚኣ ኢልና ፀቒጥና ኣለና። ኣብዚኣ ኣድ ትብል ዘላ ንሃርማ። ከፊታ ንኣ ኣምፂኣታ ማለት እዩ። ሪኢኹማ? ንኣ ረኺባታ መፂኣ። ሕጂ ኣብዚ እንታይ ይብለና ኣሎ? ቪውስ ይብለና ኣሎ ብታሕቲ። ኣብዚ ከዓ ሚኒትስ ይብለና ኣሎ። ሚኒት ክንደይ ክትረአ ትደልያ? ክንደይ ሰኮንድ ይብላ ኣሎ? 50 ዲኻ ደልያ? 40 ከመይ? ሕጂ ከከምቲ ዝኣከብካዮ ክትገብሮ ትኽእል ኢኻ። ሕጂ ኣነ ብዙሕ እንተኣኪበ ኣለኹ ኣብዚ ላዕሊ ማለት እዩ። ኣብዚ 39.44.2 ዝብል ዘሎ ብዙሕ ኣኪበ እንተለኹ ንዓይ ዝኣኽለኒ ዓቕሚ ይግብር ማለት እዩ። ወርየ እዚ ግን ኣነ ንኣብነት ንዓኹም ንኸርእየኩም ኣለዋ ድዩ የብላን ኣይፈለጥኩን። ብሓፈሻ 45% ገይረ ኣለኹ፣ ግን እዚ ናተይ ውሕድ እዩ። ኦኬ፣ ኣብዚ ኸዓ ቪውስ ከ ክንደይ ሰባት ክርእዩልካ ደሊኻ ይብል ኣሎ። 50 ሰባት ኢለዮም ኣለኹ። 50 ሰባት ምስ በልኩዎም ክንደይ ኢላትኒ? ቶታል ክንደይ ኮይን ሚኒት ክህልወካ ኣሎ፣ ደቂቕ ክህልወካ ኣለዎ ማለት እዩ። 2250 ክህልወካ ክኽእል ኣለዎ። ዝኣከብካዮ ከምቲ ሚኒት ኣብቲ ቪድዮ ኣቲና ጠዊቕና ቪድዮ ንጽበዮ ዝጸናሕና ሰከንድታት ዝኣከብናዮ ክንድኡ 2250 ክህልወና ክኽእል ኣለዎ። ድሕሪኡ ኣብዚ ዶን ዝብል ዘሎ ኣብኡ ንጸቅጥ ማለት እዩ። ግን ብሓፈሻ ሕጂ 40 ዝብል ዘሎ 10 ክገብራ እየ ደሓን ኣነ። ሕጂ ሪኢኹማ ወዲላ 450 ወሪዳ ማለት እዩ። ካብ ክንደይ ዝጸንሐት? ካብ 2000 ገለን ዝጸንሐት 400። እዚ ሕጂ እቲ ቪውስ ኣጉዲሎ ማለት እዩ። 10 ሰባት ቪውስ ጥራይ ግበሩለይ ኢለ ኣለኹ። 50 ተገይርናዮ ኸዓ ከምኡ ማለት እዩ፣ ይበዝሕ ማለት እዩ። ሕጂ ደሓን እስከ ክንፍትና ኢና። ኣበይ ኣላ ተኣብላ ብናተይ? ኣብዚ ተኣብላ ግን ሓፈሻ ክርእየኩም ዘለኹ ኣብዚ ዶን ምስ ጠወና ጠቕላላ ክኸይድ እዩ ማለት እዩ። ድሕሪኡ ኣብ መንጎ ከባቢ 2 ሰዓት ዘሎ ዝኣክል እቲ ናትኩም ቪውስ ላዕሊ ገጹ ይውስኽ ማለት እዩ። ይውስኽ። ሕጂ ናትና 200 ተጸኒሑ ቪውስ ከዓ መሪጽካዮ ዘለኻ ሕጂ 10 ተኾይኑ 210 ንኸውን ማለት እዩ። 10 ቪውስ ገይሮምልካ ኣለዉ ማለት እዩ። 10 ሰባት ሪኦምልካ ኣለዉ ማለት እዩ። ከምኡ ጌርና ነቲ ናትና ቻነል ሓድሽ ዘሎ ቁሩብ ከነሐድሶ ወይ ከዓ ቁሩብ ከነረስርሶ ንኽእል፣ ከነበግሶ ንኽእል ማለት እዩ። ኣብዚ ቪውስ ኣቲና እዚ ቪውስ ንርኢ። እዚ 36 ዝብል ዘሎ ንሱ እዩ ኣብ ላዕሊ ዝጸሓፍ። ከምኡ ጌርና ሽዑ እናኣከብና እናኣከብና እቲ ናትና ዘሎ ቻነል ቁሩብ ከነሐድሶ ወይ ታሽሙ ክንገብሮ ከነማዕብሎ ንኽእል ማለት እዩ። ብዘይ ዝኾነ ነገር። ሕራይ እምበኣር፣ ንሃለት እታ ኣቐድም ኣቢለ ዘርእየኩም ዝጸናሕኩ ፈቲነያ ዝነበርኩ ሕጂ ኣብዚ ኣውሪደያ ኣለኹ ክርእየኩም ኢለ ማለት እዩ። ዳርጋ ክንደይ ኣለዋ፣ ክንደይ ቪውስ በጺሖም ኣለዉ? 120 ገለመለን ነይርዋ፣ ሕጂ 140 ኮይና ኣላ ማለት እዩ። ንኸርእየኩም ኢለ ከምኡ ገይረ ፈቲነያ፣ 140 ኮይና ኣላ ማለት እዩ። እዚኣ ንሳ እያ ማለት እዩ። ምናልባት ዝረኣኹማ ተኾንኩም እዚኣ ንሳ እያ። 140 ቪውስ ኮይኖም ማለት እዩ። ምስ ፈተንኩዋ ማለት እዩ። ንዓኹም ከርእየኩም ኢለ ምስ ፈተንኩዋ ከምኡ ወሲኻ ቁሩብ ማለት እዩ። ከምኡ ጌርና ነቲ ታሽሙ ናትና ቻነል ቁሩብ እቲ ሰዓታት ክሳብ ዝኣክል ቪውስ ከነዕብየሉ ወይ ሳብስክራይብ ከነብዝሓሉ ንኽእል ማለት እዩ። ግን ቀዳምነት ክንፈልጦ ዘለና እቲ ቻነል ነውፅኦ ከዓ ኩሉ ግዜ እቲ ዩቲዩብ ትኸፍትዎ ንምንታይ ዕላማ ትኸፍቶ ከም ዘለኻ ክትፈልጥ ክትክእል ኣለካ ማለት እዩ። ቀዳምነት ክትገብሮ ዘለካ ንሱ እዩ። ብዛዕባ እንታይ ትምህርቲ ወይ ከዓ ዝኾነ ኣስተምህሮ ትህብ ቀዳምነት ክትፈልጥ ኣለካ ቅድሚ ዩቲዩብ ናትካ ምኽፋትካ። ድሕሪኡ ጽቡቕ ስራሕ ክትሰርሕ ክትክእል ኣለካ። ቀጻሊ እንተሰሪሕካ ጽቡቕ ንሰባት ዝምህር እንተምጺኻ፣ ካልእ ንሰባት ዘዕቢ ነገራት እንተምጺኻ ጽቡቕ ክትሰርሕ ትኽእል ወይ ከዓ ጽቡቕ ቪውስ ክትረክብ ትኽእል፣ ሳብስክራይብስ ክትረክብ ትኽእል፣ ካልእ ካልእ ብዙሕ ነገራት ማለት እዩ። ታንክ ዩ ስለቲ ጽን ኢልኩም ምክትታልኩም ካብ ልቢ እየ ዘመስግነኩም። እቶም ሳብስክራይብ ዘይበልኩም ድማ ሳብስክራይብ ክትገብሩ ይምሕጸነኩም። ክሳብ ብኻልእ ቪድዮ ንመጻኩም ሰናይ፣ ሰላም ወሰናይ። ታንክ ዩ።